እዚ ቪድيو ብዙሕ ዓመታት ዘቑፀረ ስለ ዝኾነ ፅሬት የብሉን ግን እቲ ታሪክ ብጣዕሚ ሰሓቢ ኮይኑ ስለ ዝረኸብክዎ ከም ትፈትይዎ ተስፋ ብምግባር ሒዘልኩም ቀሪበ ኣለኹ። ሰናይ ፃንሒ። እቲ ታሪክ ዝጅምር ድሕሪ ናይ 20 ዓመት ኩናት ሓደ ወታደር ኣብ ጅብኡ 3 ብሽኩቲ ጥራይ ሒዙ ንገዝኡ እናተመለሰ እዩ። ነዊሕ መንገዲ ተጓዒዙ ድማ ሓደ መዓልቲ ኣብ መንገዱ ቫዮለንት እናወቕዐ ዝልምን ሰብኣይ ይረክብ። እቲ ወታደር ናብቲ ሰብኣይ ቅርብ ኢሉ ድማ እቲ ቫዮለንት እናወቕዐ እሱ ድማ ናፋፀየ ምስኡ ክዘናጋዕ ይጅምር። እቲ ለማኒ እታ ቫዮለንት ወቂዑ ምስ ወድአ እቲ ወታደር ብጣዕሚ ሰሓቢ ሙዚቃ ተጫዋታ ኢኻ ክእለትካ ብጣዕሚ እዩ ደስ ዝብል ኢሉ ይዛረቦ። እቲ ለማኒ ድማ ሽልማት ይግበአኒ ዶ ይኾን ኢሉ ይሓቶ። እወ ንዓኻ ብዙሕ ምተገብአካ ኣነ ግን ጁባይ ብሽኩት እምበር ካልእ ስለ ዘይብለይ ሓንቲ እኸበካ ኢሉ እታ ብሽኩቲ ሂቦ። እቲ ለማኒ ንኣ ተቐቢሉ እስኻ ብዙሕ ዝግብኦ ጥዑይ ሰብ ኢኻ ኢሉ መንገዱ ክቕፅል ይሰዶ። እቲ ወታደር ድማ ፋፅኡ እናፋፀየ መንገዱ ይቕፅል። ድሕሪ ዝተወሰነ ጉዕዞ ኣብ መንገዱ ከበሮ እናወቕዐ ዝልምን ሰብኣይ ይረክብ። እቲ ወታደር ምስቲ ሰብኣይ ደው ኢሉ ከምቲ ኩሉ ግዜ ዝገብሮ እናፋፀየ ምስኡ ይዘናጋዕ። ምስ ወድአ ከምቲ ዝሓለፈ ግዜ ነቲ ወታደር ሽልማት ይግብአኒ ዶ ኢሉ እቲ ለማኒ ሓቶ። እወ ብዙሕ ምተገብአካ ኣብ ጁባይ ዘለየኒ ግን ሓንቲ ብሽኩቲ ኢሉ ነቲ ለማኒ ይህቦ። እቲ ወታደር እታ ጅብኡ ዝቐረየት ሓንቲ ብሽኩቲ ሒዙ እናፋፀየ መንገዱ ይቕፅል። ቁሩብ ምስ ተጓዓዘ ድማ ሓደ ሓያል ካርታ ተጫዋታይ ይረክብ። እቲ ወታደር ደው ኢሉ ክሪኦ እንከሎ ድማ እቲ ሰብኣይ ነቶም ካርታታት ርእይዎ ከም ዘይፈልጥ ገይሩ ይኸሽክሾም። ብብቕዓቱ ተደኒቑ ብሓይሊ ከጣቕዐሉ ይጅምር። እቲ ካርታ ተጫዋታይ ሰብኣይ ድማ ሽልማት ይግበአኒ ዶ ይኸውን ኢሉ ይሓቶ። ንዓኻ ልዕሊ ሽልማት ምተገብአካ ግን ኣነ ኣብ ጁባይ ሓንቲ ብሽኩቲ ጥራሕ ነይተኒ ይብሎ። እዚ ወታደር እታ ብሽኩቲ ክህቦ ይሓስብሎ ግን ብጣዕሚ ጠሚ ስለ ዘሎ እታ ብሽኩቲ ተውፅኡ ፈሪቑ ንኽልቲኦም ክገብራ ይሓስብ። ግን ኣብታ ሰዓት ንሳ ነቶም ካልኦት ሓንቲ ብሽኩቶም ይህበዮ። እዚ ማዕርኦም ጎበዝ ሰብኣይ እንከሎ ንምንታይ ፍርቂ ብሽኩቲ ወይሉ እተን ብሽኩቲ ክልቲአን ነቲ ሰብኣይ ይህቦ። እቲ ካርታ ተጫዋት ሰብኣይ ድማ ንስኻ ጥዑይ ሰብ ኢኻ ካብ ሓንቲ ብሽኩቲ ዝበለፀ ብዙሕ ነገር እዩ ዝግበአካ ኢሉ እተን ኣስማተኛ ካርታታት ሂቡ ብዘን ካርታ እዚአን ተተጫዊትካ ፈፂምካ ይትሰዓርን ይብሎ። በቲ ሓንቲ ኢዱ ድማ ካሻ ቀብል ኣቢሉ እዚኣ መልክዓ ክፍእት እያ ኣራዊት ይኹን እንስሳ ይኹን ዝደለኻዮ ነገር ናብዛ ካሻ እተቴልካዮ ወዲያው ዝኣትሉ ነጊሩ ነቲ ወታደር ይህቦ። እተን ካርታን እተን ካሻን ካብቲ ሰብኣይ ተቐቢሉ ቀትርን ለይትን ነዊሕ ጉዕዞ ይኸይድ። ሓደ መዓልቲ ድማ ኣብ ቃላይ ብዙሓት ዝሕምሳ ማይ ደርሆ ይርኢ። እተን ማይ ደርሆ ናብቲ ሩባ ቀረብ ኢሉ ናብዛ ካሻ እቶያ ምሰለን እተን ማይ ደርሆ ተሰሊፈን ናብቲ ውሽጢ ካሻ ይኣትያ። ሒዙ እናፋፀየ ኣብ ሓደ ምግቢ ቤት ይኣቲ። ኣብኡ ኣትዩ ኮፍ ምሰለ እቲ በዓል ዋና እዚ ካሻ ኸ ደኣ እንታይ ሒዝኒ ኢሉ ይሓቶ። 3 ማይ ደርሆ እኒዋኒ መደቀስን ሓንቲ ጠቢስካ እንድሕር ኣቕሪብካለይን እተን ክልተ ንባዕልኻ ትወስደን ትኽእል ኢኻ ይብሎ። እቲ በዓል ገዛ እውን ተስማዕሚዑ ነተን 3 ማይ ደርሆ ክሰርሐን ሒዝወን ይኸይድ። እቲ ወታደር ድማ እታ ካሻ ሒዝካያ ተመለስኻ ከይትርስዖ ኢሉ ይሰዶ። ዝቐረበሉ ደርሆ በሊዑ ምሸት ብፅጋብ ጢን ኢሉ ደቂሱ ይሓድር። ብፅባሒቱ ንግሆ ተሲኡ እቲ መስኮት ክኸፍቶ እንከሎ በቅድሚቱ ዓብይ ቤት መንግስቲ ይርኢ። ኣብ ተመሳሳሊ ሰዓት እቲ በዓል ገዛ ነቲ ወታደር ቁርሲ ሒዙሉ ይመጽእ። እቲ ወታደር ድማ እዚ ቤት መንግስቲ ናይ መን እዩ? ንምንታይ ከ እዩ ኩሉ ቢትሮታት ተሲሩን ኣብ ሕማቅ ኮንዲሽን እኔን ይብሎ። እቲ በዓል ገዛ ድማ እዚ ቤት መንግስቲ ናይ ሓያላት ንጉሳት እዩ ነይሩ፣ ሕዚ ግን ካርታ ዝጫወቱ ሸይጣውንቲ ጥራሕ እዮም ዝሰፍሩሉ ኢሉ ነቲ ወታደር ይነግሮ። እቲ ወታደር ድማ ሸይጣውንቲ እንታይ ክገብሩ ደኣ መብዚ ይሰፍሩ ንምንታይ ዘይተልግስዎም ኢሉ ነቲ በዓል ገዛ ይሓቶ። እቲ በዓል ገዛ ድማ ዘይሞከረ ሰራዊት የለን ግን ንዕኦም ዋላ ሓደ ሰብ ከርሕቆም ኣይከኣለን ኢሉ ይነግሮ። እዚ ሰምዐ ወታደር ናብቲ ቤት መንግስቲ ክኸይድ ምን ሜዶም ገይን ናብቲ ውሽጢ ቤት መንግስቲ እታ ካሻ ማእገሩ ገይሩ እናፋፀየ ይኣቲ። ድምፂ ዝበሃል የለን። ኣብ ውሽጢ ኮፍ ኢሉ እቲ ቀትሪ እናተፀበየ ምስ ሕለፎ ንምሸቱ ካብቲ ጽላሎት እቶም ሸይጣውንቲ እናነፈሩ ይወፅዎ። እቲ ወታደር ግን ንዕኦም ስለ ዝረአየ ምንም ኣይደንገፀን። እናፋፀየ እታ ማሾ ይውልዓ። እናሰሓቁ እንከለዉ እቲ ወታደር ካርታ ብጣዕሚ ኢኹም ትፈትዩ ሰሚዐ ኢሉ ነቶም ሸይጣውንቲ ይዛረቦም። እቶም ሸይጣውንቲ እንታይ ትምድቡ ኢሎም ምስ ሓተትዎ እቶም ሸይጣውንቲ ባዕልቶም እንድሕር ደኣ ሲዒርና ስንኻ፣ ሰውነትካ፣ መንፈስካ ኩሉ ነገር ንወስድ ይብልዎ። እቲ ወታደር ድማ ንስኹም ከ እንታይ ክትምድቡ ኢሉ ይሓቶም። 4 ወርቂ ዝመልአ መራቢን እኔና ይኾነ ካድዩ ምስ በልዎ እወ ፅቡቕ እዩ ኢሉ ጨዋትኦም ጅምሩ። እተን ካርታታት ኣስማተኛ ስለ ዝነበራ ደጋጊሞም ክጫወቱ ከለዉ እቶም ሸይጣውንቲ ዋላ ሓንቲ ግዜ ክስዕርዎ ኣይከኣሉን። ዝሓውኡ ካርታ ተሓውኡ ዝዓመፁ ተዓመፁ ምንም ክስዕርዎ ኣይከኣሉን። ደጋጊሙ ድማ ይስዕሮም። እቲ
እቶም ሸይጣውንቲ እናተሰዓሩ እናተናደዱን ሓዲሮም ንግሆ ደርሆ ክንቁን ከሎ እቲ ወታደር 14 መሪን ወርቂ ነቶም ሸይጣውንቲ ስዒርዎም ነይሩ። እምበኣር ካብ ወዳእኹምስ ኣነ ወርቂ ሒዘ ክኸይድ ምስ በሎም እቶም ሸይጣውንቲ ተናዲዶም ናበይ ዲኻ ክትወፅእ ኣብዚኣ ቁርስና ንገብረካ ኢና ይብልዎ። እቲ ወታደር ድማ እታ ካሻ ውፅእ ኣቢሉ እዚኣ እንታይ እያ ይብሎም። እቶም ሸይጣውንቲ እናፈርሑ እዚኣ ደኣ ካሻ ይብልዎ። እቲ ወታደር ድማ መሊሱ ካሻ ተኾይናማ በልኡ ተው ይብሎም። እቶም ሸይጣውንቲ ድማ ተሳሒቦም ናብታ ካሻ ይኣትዩ። እታ ካሻ ኣሲሩ ንደገ ሒዙ ምስ ወፀ ኣብ መሬት እናላተመ ነቶም ሸይጣውንቲ ክቕጥቅጦም ይጅምር። ብዙሕ ምስ ቀጥቀጦም እቶም ሸይጣውንቲ እንድሕር ደኣ ምሒርዎም ድሕሪ ሕጂ ናብዚ ዓዲ ከም ዘይቕልቀሉን ናብ ገሃነም ከም ዝምለሱን ይነግርዎ። ካብቲ ካሻ ውፂዎም እናነፈሩ እናኸዱ ከለዉ እቲ ወታደር ንሓደ ብእግሩ ይሕዞ። ቃልካ ንኽትሕሊ ርግፀኛ ንክኸውን እዚ እግርኻ ቆሪፀ ምሳይ ክሕዘአ ኢሉ ሓንቲ እግሩ ይሰዶ። እቲ ንጉስ በቲ ንዕኦም ዝበልዖም ወርቂ ገይሩ ኣብቲ ዓዲ ፍሉጥ ሃፍታም ኮይኑ ብዙሓት ዓመታት ምስ ስድርኡ እናነበረ ይጸንሕ። ሓደ መዓልቲ ግን እቲ ንእሽተይ ወዱ ስለ ዝሓመመ ኣብቲ ዓዲ ዘለዉ ፍላስፋታትን ሓኻይምን ጠቢባትን ኩሎም ይጽውዑ። እቲ ቆልዓ ግን ለውጢ ዝበሃል የምፀን ናብ ሞት ድማ ናቐረበ ይኸይድ። እሳቶም ከይዶም ንዕኦም ብዙሓት ኣቕሽቲ እናጸለዩን እናለመኑን ይትክእዎም። ተስፋ ስለ ዘይነበሮም ግን ሓደ ጸሊም ክዳን ዝገበረ ሰብኣይ መጺኡ ነቲ ቆልዓ ሳንዱቕ ከዳልየሉ ክዕቅኖ ይጅምር። እቲ ወታደር ድማ ሸዓ ናይቶም ሸይጣውንቲ ሓሳብ ይመጸሉ። እቲ እግሩ ዝቆረጽኩ ሸይጣንስ ኣበይ ባሎ ኢሉ ምስ ሓሰበ እቲ ሸይጣን ወዲያው ቅድሚኡ ይመጽእ። እንታይ ክሰምዐካ ምስ በሎ ድማ ንወደይ እንድሕር ደኣ ኣሕዊኻዮ እግርኻ ክምልሰልካ እየ ደጊመ ድማ ምንም ኣይሓተካን ይብሎ። እቲ ሸይጣን ድማ ሓንቲ ማይ ዝመልአት ብርጭቆ ኣውፂኡ ነቲ ወታደር እንካስኪ ብዛ ብርጭቆ ረአ ይብሎ። ሓደ ደቂቕ ሰብኣይ ይርኢ። እቲ ሸይጣን ኣበይ ትሪኦ ኣለኻ ኢሉ ምስ ሓተቶ ኣብ እግሩ ወደይ ኮፍ ኢልኒ ታዋ ኢሉ ነቲ ሸይጣን ምስ ሓተቶ ብጣዕሚ ጽቡቕ እቲ ትሪኦ ኣለኻ ሰብኣይ ሞት እዩ። ኣብ ርእሲ ወድኻ ተዝኸውን ተስፋ ይመሃልዮን ኣብ እግሩ ስለኒየ ግን ክሓዊ እዩ ማለት እዩ ኢሉ ነቲ ወታደር የጽናዕንዖ። ካብታ ብርጭቆ ማይ ጠሚዑ ነቲ ቆልዓ ክግጭዎ ምስ ነገሮ ቆልዓ ሽዑን ሽዑ ይትስእ። እቲ ወታደር ተሓጒሱ እቲ ሸይጣን እግሪ በልሃበኒ ክብሎ እንከሎ ተጓየዩ እግሩ ይምልሰሉ። ቅድሚ ምኻዱ ግን እታ ብርጭቆ ገዲፍካያ ኺድ ኢሉ ነቲ ሸይጣን ይቕበሎ። ሰንኪ እዚኣ ድማ እቲ ወታደር ኣብ ዓለም ዝፍለጥ ሓያል ሓኪም ይኸውን። ዝሓመመ ይኹን ዝተጎድአ ሰብ ድማ ቁሩብ ማይ ጥራይ ነጺጉ ናብ ህይወት ይመልሶ። እታ ብርጭቆ ክርኢ እንከሎ ሞት ኣብ ርእሶም ኮፍ ተኢሉ እቶም ሰባት ተስፋ የብሎምን ማለት እዩ። እንድሕር ኣብ እግሮም ጸኒሑ ግን እቲ ብርጭቆ ማይ ከሕዮም ይኽእል እዩ። ሓደ መዓልቲ ድማ እቲ ናይ ባዕሉ ቀረባ ዓርኩን ንጉስን ብሓይሊ ከም ዝሓመመ ይሰምዕ። እታ ብርጭቆ ልዕል ኣቢሉ ክርኢ እንከሎ ድማ ሞት ኣብ ርእሲ እቲ ንጉስ ኮፍ ኢሉ ይጸንሕ። ነቶም ኣብኡ ዝነበሩ ሰባት ደንጊአ መጽe እዚ ንጉስ ከድሕኖ ይክእልን ምስ በሎም ንምንታይ እንደልያውን ሰረቕቲ ነድሕንካስ ንጉስካ ምድሓን ክሰኣነካ ኢሎም ይዛረብዎ። እቲ ወታደር ግን ነቲ ንጉስ ብጣዕሚ ይፈትዮ ስለ ዝነበረ ንዕኡ ግምሓሮሞ ንዓይ ውሰደን ኢሉ ንሞት ይልምኖ። ሞት ካብ ርእሲ እቲ ንጉስ ጽልል ኢሉ ምስ ጠፍአ እቲ ንጉስ ድማ ሸዓ ብድድ ኢሉ ይትስእ። እቲ ወታደር ብሓይሊ ይሓምም። ሰበይቱን ወዱን ለውጢ ነይካዶ ኢሎም ክሓትዎም ከለዉ እታ ብርጭቆ ልዕል ኣቢሉ ናብ ርእሱ ይጥምት። ሞት ሕዚ እውን ኣብኡ ኮፍ ኢሉ ስለኒየ ግን ተስፋ ከም ዘይብሉ ይነግሮም። ሽዑን ሽዑ ግን ሓንቲ ብልጽቲ ሓሳብ ትመጸሉ። እታ ካሻ ኣውፂኡ ንሞት እዚኣ እንታይ ምዃና ትፈልጣ ዶ ኢሉ ይሓቶ። ሞት ካሻ ኢሉ ምስ መለሰሉ በልእቶ ይብሎ። ሞት ድማ ተወርዊሩ ናብታ ካሻ ኣትዩ እሱር ይኸውን። ኣብ ዝተወሰነ ሰዓታት እታ ዓዲ ብምልኣ ትሰምዕ። ኣብ ዝተወሰነ መዓልታት ድማ ናይ ሞት ምእሳር ዓለም ሙሉእ ሰምዐቶ ዜና ይኸውን። እቲ ወታደር ነታ ካሻ ሒዝዋ ናብቲ ጫካ ኸይዱ ናብታ ዝነውሐት ኦም ደዩ ኣብታ ዝረሓቐት ጨንፈር ነታ ካሻ ይኣስራ። ካብታ ኦም ጸዲፉ ናብ መሬት ምስ ወደቐ ግን ምንም ከይኮነ ይትስእ። ምኽንያቱ ሞት የለን። ኣብ ዓለም ብዝሓለፍካዮ ኩናት ይካየድ ነይሩ። እቶም ወታደራት ግን ይሞቱ ስለ ዘይነበሩ ደኺሞም ንምሸቱ ንገዝኦም ይምለሱ ነይሮም። ዝሓመሙ ሰባት ንሞት ኣሪጎምን ደኺሞምን ዋላ ይጸበዩ ወደኣ እምበር ተኣሲሩ ስለ ዝነበረ ክመጾም ኣይከኣለን። እዚ ዝረአየ ወታደር ብጣዕሚ ስለ ዝሓዘነ ተመሊሱ ንሞት ካብታ ካሻ ፈቲሑ የውፅኦ። ቅድሚኡ ግን እቲ ወታደር ቅድሚ ኩሉ ሰብ ንዓይ ኣቐዲምካ ክትወስደኒ ኣለካ ኢሉ ንሞት ይዛረቦ። ሞት ግን እቲ ሰብኣይ ብጣዕሚ ፈሪሕዎ ስለ ዝነበረ ካብቲ ካሻ ወፂኡ ሓዲግዎ ናብ ካሊእ ይኸይድ። ዓለም ናብ ንቡራ ተመሊሳ ሰባት ሕሙማት ጅምሩ። እቲ ወታደር ግን ኣሪጉ ክንደይ ዓመታት ዋላ ቁፂሩ ሞት ስለ ዝፈርሖ ክምለሶ ኣይከኣለን። ምጽባይ ስለ ዝሰልቸዮ ግን
እቲ ወታደር ናብ ትሕቲ መሬት ከይዱ ኣብ ኣፍ ደገ ገሃነም ደው ኢሉ ይኹሕኹሕ። እቶም ሸይጣውንቲ ከፊቶም እንታይ ኢኻ ደሊኻ ኢሎም ይሓትዎ። ሞት ኣበይኒ እሞ ንስኹም ትቕበሉኒ ኢሉ ይሓቶም። እቶም ሸይጣውንቲ ክኸፍትዎ እናበሉ እንከለዉ እታ ካሻ ኣብ ማእገሩ ምስ ረኣይዋ ግን ደንጊፆም እቲ ማዕጾ ገጭ ኣቢሎም ይዓጽይዎ። እቶም ሸይጣውንቲ እውን ግን ብጣዕሚ ፈሪሖሞ ስለ ዝነበሩ ቀልጢፉ ንክኸደሎም ይነግርዎ። ናብ ገነት ዝወስድ ካርታን 200 ሓጢኣተኛታትን እንተዘይህኩምኒ ኣይከድን ምስ በሎም እቶም ሸይጣውንቲ ኩሉ ዝሓተቶ ይህብዎ። እታ ካርታ ሒዙ ነቶም 200 ሓጢኣተኛታት መሪሑ ኣብ ኣፍ ደገ ገነት ደው ይብል። ሓደ መልኣኽ ጸኒሑ ታወት ይኹም ኢሉ ይሓቶም። እቲ ወታደር ፈጣሪ ይቕረ ክብለኒ ኢለ 200 ካብ ገሃነም ዘድሓንክዎም ሰባት ሒዘ ዝመጸኹ ወታደረ በይዛ ኻእትየኒ ኢሉ ይልምኖ። እቲ መልኣኽ ግን እቶም ካልኦት ከኣትዩ ይኽእሉ እዮም፣ ንስኻ ግን ገና ኣይተፈቐደልካን ኢሉ ነቲ ሰብኣይ ይኸልክሎ። እቲ ወታደር ግን ናብ ገነት ከኣቲ ብጣዕሚ ተሃንጥዩ ስለ ዝነበረ ንሓደ ካብቶም ዘድሓኖም ሰባት እታ ኻሻ ሂቡ ምስ ኣተኻ ንዓና ብዛ ኻሻ እትወለኒ ኢኻ ከምኡ ኢለ ድማ ናብ ገነት ከኣቲ ኢሉ እታ ኻሻ ሂቡ ይሰዶ። ከይትርስዖ ኣነ ካብ ገሃነም መድሒነካ እናበለ ናብቲ ውሽጢ እናኣተዉ ይርኦም። ዝሕዝን ነገር ግን እዚ ወታደር ገነት ክትኣትን ከለኻ ኩሉ ነገር ከም ትርስዕ ይፈልጥን። እቲ ኻሻ ሂቡ ዝሰደዶ ወዲ እውን መን ከም ዝሃወን እቲ ወታደር መን ምዃኑን ኣይዝክርን። እቲ ወታደር ኣብቲ ኣፍ ደገ ንመዓልታትን ንሰሙናትን ምስ ተጸበየ ንመሬት ብእግሩ እናተመለሰ እናረኣናዮ እዚ ፊልም ይውዳእ። ፈቲኹሞ ክትኮኑ ተስፋ ይገብር። ካሊእ መዓልቲ ክሳብ ንጋነ ሰናይ ጻንሒት።